فيلمنا جمر بتعم عبي بيت منجست السرحة ملكوع جند محمق طايزلو نقص النار إينايو حدا مشت أو جزو بزحت والد سلفو الناس عسى كله دما حير ما موقع جمر مو كتتسأل الزدليت حنت أرجيت سويتنا وش تتعدي بتا سويتي سنك إرجان جت أستج أمادة كده وانتظر يسحس لزنورة من ملك عزبها النجرير رأي أتمايك سوز حلف نغتت سللن أو جزو نخت صنحن كم هو بتحنت عم بعد تقبلوا مو التنقص بتعم حماق سوس لزنورة نتافير تقبلوا نامريتي درويا التنقص نتافير درويو تعرفون مورادون قتلن كله دما أتعباي سويتي ملكع دقاون بر تخكلنيا مننت كم زيكونن تتخكلنيا مننت أو شت اللي بخاهم زلون كتردو تموكر التنقص جن تولولا نجارات كم قلد النار إيه مستم سرحت نياتات خوينو الناس حقاي تنح إذا عباي سويتي عقلا ودي أصل زنورت هندوت كم مريتنا تنصفت لعلمو كم كوخو توره بتعم قنجو من إسي قوال تغير لكا زما يتقلني لانا وجزو أتانا كتفتنو زدليت أنقاليتي أمبر عباي ويأرجيت سويتي كونتن زلول لجاز غني مسلمبر فتسمو لجاز يكونن أولو بزول حمقن كفاءة سلزرقية دما كفو غوينو نخنبر تروج مومو ناوزي مفرح فطوري غير التزولج لجن بتعم عبين زنورة بيت منقستون بزح دمنا خدينو ناوت الماتي آتي التنقص مننا تادحر مفلاتو نخيت روجمو تنبركي غيل منا جنتات أنقاليت أوروما يوسينايا نعون نتوم مسؤول سحق نور سرحتنياتات اندما نازم كفاءة فطرات كيراتهم تقفق لكا اتازاهو توروزون تاراروز يكونتن أسماتني أنيرا زلول كفو فطر نخير كاو تروجمو ندحر نفسنا مملاس منجدو حنت ترحيا نايتازاهو الطفير قصلتي كدم خلن مركافن يفكر كيات ولسو ندحر دارخيو اتمرجب تلاعيلو نفسو كملاسيو ندحر دقا يفكر كيات ولو قالن كيرخبه كلن قصلتا تافير رجيفنجن نزل عالمو كفو فطر كويني اخنبر سنكت مرجم نتابيت منجستي كل سورة سيعواس لزنورة إذن مفكر عدل نخبو زمت أسوي نورن كابز بيت منجستي بوزحن كير حقنا دما بيل تبال قوال نفالد بيل بتعم ملكعتي لوه متصحفت من بعد فوتو العانيرة أفتخت ما دما مستي إنجينير زخونة بقى بسلام منا نورت تسنح أفتخت ما دما كالي جيستون زبال منا ورتالو جيستون أفتخت ما خوز اللو فروت أتودات حدا تخون كل نوال دما إنز منايو نسجن كابيل حليفو زدالي خالي قوالين ورطن جن كعبز حز من جدي بيل كتمر عيدلن مخناتو جيستون ون كم تسترق منقص بتعم حماقن سوسو عنساويو جيستون بزرخو عدل نبيل نخط مرعيو قائمنا بزحي السعر كن كعقول دخامو كنتو خينو إنكي تساقع اللي يترف حد معلت دما أبوانا وروح أبوتا قعزو يجمرمو مشيت بيج أكان تحلف هندوت بركي وقعمو بقد ميحيا البارعي لعل من قد غيرو ناكالي أنفت خيدن كلو دما بزحات تخالو بقد ميتونا نوكو يسامم إزهم تخالو دمتومن كترو من النواسخي خيدمو لعلمت أم بزحات قولون كلو كادنو يموكرو أبوان بيلكن بلح سلزنورة قارو اندحريت قديفو فرس حيزو نقدميتنا قالوا يخيد أما الرشاد ما نفتخو لسوزر الساعة استرقمت بيت منقستي عدي اتمعت انتقوحوح سمع سوير خبن نوجد خاطن كله دما زخونا سودرار نمولع استدالي إزمسل بزح مقوي تقريو نيرو أبو أنبيل لعل غلو زقرمو نقرقن اتابطقو زنورة فنجال هندوتنا أمتع كتزارو سلز جمراتيو أبو أنبيل جلسوا شو دولو مسيلو منفسات يفرحن ولا يبلد أمبر حسو سلزنورة فتنة تسوي حدم إذا فنجال دقا كاوي متسألكم تحطو تهليو تستوستو خوينكم أما جمرياز فيلمي اتلو النتات انقالي تسحقا بينو ينورن نسو ناو كفو فترات نغيرن ترقم دما نسوم ناو قوحت كزا تغيروم أبو أنبيل كافت قزانا هذا ميوتسمو أفت منا فشانات انقصاصن كلو بتعمل ملكعات فير تاتيرئي بيل كل جيزة فير نغمال إلا تحطو سلزنورة دما نعا نغمال إلا حانتي ويتس أفتا سكن نساقن اتقراوي تغير تراجي مزنورة لأولي متسمو فير سريق كان نيلو نفت بيت مأسور توسيدي عاتيو اتفرسو دما نعو بمرأي دنجيتو كافت بيت منجست زقوية نفتا قوشتي من لسمو نابيلي خيد بيلا اتوبا زوسو دو فرس بينو خمسة ملس غطر انكلاون أوزح سوو بوتا خمزة بتسحة ترديقوا بتعمل تجنق حنت سكن خيط فات دعايا بوان مفلات كدان تخدينا نفت فرس تسكالمو اتفرسو انكتبينو نفت بيت منجست يوتسحا بيلا نفتو أبوا استأثروا لبيت منجست والات اتد أمبر سوز بحالي رخوتن نساعتات شمنا تقوعت تسنح جن حزون زمل سلاسوي نورن إذا كل جيزة بستفرالو أنفد زمت نايز زارو سودم تتسمع لها جن سوز بحالي ترقن دحر دقايق نايت تسوع زنورو أبو أدم الناس عبد نفط بيت ما أسرت تخيل مو كتفتحو تمكر أبو أدم ما أز بيت منجستي سوي ترقن جن بزحي وتزلهم نقرات لو
ካብ ኩሉ ግን ዘፍርሕ ኣራዊት ሎ ቀልጢፍ ክገዛ ከተመለስ ኢሉ ይነግራ እታ ምጸለይ ትብል ንነበር ክፍየሪ ክማልአልካ ሓሲበ ካብኦም ክጥስን ከለኹ ድማ ንዓይ ውዝእቲ ዓፂኒ ንኣኹን ከምኡ ኸይገበረኪ ተመሊስኪ ቀልጢፍ ክገዛ ኸይድ ኢሉ ብተደጋጋሚ ይነግራ ግን ዘረባ ኣቦኣ ሰሚዓን ከይከደት እቲ ኣራዊት ይመጽእ ቤል መጀመርያ ግዜ ክትሪኦ ከላ ፍርሓትን ድንጋጸን ይተሓዋወሳ መልክዑ ብጣዕሚ መሰንበድን መፍርሕን ነይሩ ቤል ግን ከም ዝፈርሐት ክትርእዮ ደልየትን እቲ ኣራዊት እንታይ ደልይ ኢሉ ክሓታን ከሎ ኣቦይ ከፍትሕ ኢላ ትምልሰሉ ኣቦይ ፍየር በጢሱ ጥራይ ክንዲ ዝኣክል ዓብዪ ቅፅዓት ትቐፅዖ ብጣዕሚ ጨካንን ሕማቕን ፍጡር ኢኻ ኢላ ብተደጋጋሚ ትዛረቦ እዛ ማዕፆ ሓንቲ ግዜ ከፍተልኪ እየ ደጊመ ግን ክኸፍተልኪ ከይትፅበይ ኢሉ ይነግራ እሞ ምስ ከፈተላ ፈጢና ናብ ውሽጢ ተኣቲ ነቦኣ ኣስጢማ ምስ ሓቆፈቶ እታ ኣራዊት ደጊሙ እታ ማዕፆ ከይዓፅያ ደፊኣ ንደገ ተውፆ ሕጂ ቤል ነቦኣ ተኪኣ ስለ ዝተኣሰረት እቲ ኣራዊት ነቦኣ ሒዙ ካብቲ ቤት መንግስቲ የውፆ እቲ ኣራዊት ናብ ምድቃሱ ከይድ እንከሎ ድማ ሓደ ሰዓትን መቕመጢ ሽምዓን ይመጽዋ እዞም ክልተ ፍጡራት ሰባት እዮም ነይሮም እቲ ልኡል ብታ ጠንቋሊተ ዝተረጎሙሉ ሰዓት ግን ንሶም እውን ናብ ኣቑሑት ገዛ ንኽቕየሩ ተረጊሞም ግን ሕጂ እውን ከም ሰብ ክንቀሳቐሱ ክዛረቡን ክሰምዑን ክሓስቡን ይኽእሉ እዮም ንቤል ቅሩት ምስ ተጽናዕንዕዋ ድማ ንሕናይ እቲ ኣራዊት ዘይፈልጣ ፍልይ ዝበለት ክፍሊ ንበኪና ኣብኣ ክትነብሪ ኢኺ ኢሎም ይወስድዋ ምክንያቱ ንሶም እውን ቢል እቲ መርገም እትሰውረሎም ጓል ክትከውን እያ ዝምነዩ ኣለዉ ይወስድዋ እሞ እቲ ኣራዊት ክፈልጥ እንከሎ ግን ብጣዕሚ ይናደድ እቲ ሰዓትን መቕመጢ ሽምዓን እቲ መርገም እትሰብር እኮ ንስኻ ክትከውን ትኽእል እያ ካብኡ እንድሓር ከዓ ንስኻ ካብ ትርገም ናብዚ ቦታ ዝመጽእ ሰብ የለን ዕድል ናሃባ ኢሎም ከረጋግዕዎ ይሞክሩ ዝበለጸ ንኽትቀራረቡን ንኽትፋለጡን ምሳኻ ድራር ንኽትበልዕ ዓድማ ኢሎም ይነግርዎ እዚ ኣራዊት እዚ ክሰምዕ እንከሎ ካብቲ ዝሓለፈ ዝበለጸ ይናደድ ፍየረይ ምብጣሳኸ ኣቕላስ ከዓ ድራር ክጋብዛ ኢሉ ይምልሰሎም ግን ኩሎም ኣቑሑት ክኾኑ ዝተረጎሙ ሰራሕተኛታት ብተደጋጋሚ ንኽሞክር ምስ ሓተትዎ ፍቓደኛ ይኸውን ኣብ መጨረሻ ንሳቶምን ነፃ ዝኾኑ ንሱ ነፃ ተኾይኑ እዩ ብሰንኩ ተዘይኸውን ከዓ ኩላቶም ፈጺሞም ይንተረጎሙን እቲ ኣራዊት እናንጸርጸረ ናፍቲ ቢል ዝነብረሉ ክፍሊ ይኸይድ እሞ ክልተ ግዜ ምስ ኳሕኩሐ ድራር ምሳይ ክትበልዕ ኢኺ ይእዝዘክ እምበር ይሓተክ ይኮንኩን ዘለኹ ኢሉ ይነግራ ቢል ድማ ተናዲዳ ኣቦይ ንዓይን ኣሲርካስ ሕጂ ከዓ ምሳኻ ድራር ክትበልዕ ትሓተኒ ቁሩብ ሕፍረት የብልካ እንዱ ኢላ ትሓቶ እቲ ሕጉጉ ድማ ምሳይ ድራር ተዘይበልዕ ኢኺ ወይለኺ ኢሉ እቲ ማዕፆ ወቂዕዎ ይኸይድ ቤል ምሳኻ ድራር ካብ ዝበልዕ ሞት ይመርፅ ክትብሎን ከላ ሕልምኺ ኸግደልኪ ኣነ ኸይፈቐድኩልኪ እኽሊ ዝበሃለ ይጥዕምን ኢሉ እናፈከረ ካብቲ ክፍሊ ይወርድ ኣብቲ ቦታ ኮይኖም እናሰምዑ ፀንሑ መቕመጢ ሽምዓ ሰዓትን ጀበናን ድማ ቤል ብትኽክል እቲ መርገም እሱ ትሰብር ጓል ምዃና ርግፀኛ እናኾኑ ይመፁ እቲ ኣራዊት ድማ ተናዲዱ ናብታ ቆፅላ እናረገፈት ትውዳእ ዘላ ፍየሪ ንኽሪኣ ይኸይድ ኣብዚ ክፉእ ፍጡር ኮይኑ ዝነብረሉ ዓለም ተስፋትዋ ሓንቲ ነገር እዛ ፍየር ጥራሕ እያ ኩሉ ቅፅልታን ተረጊፉ ከዓነይ ንሱ ንዘለኣለም ኣራዊት ኮይኑ ክነብር እዩ እቶም ሰራሕተኛታቱ ድማ ኣይዛረቡ ኣይንቀሳቐሱ ኣቑሑት ኮይኖም ክደርቁ እዮም ሕዚ ልዕሊ ማንም ግዜ ዝፈርሐሉ ምክንያት ድማ ናይታ ፍየር ቆፅልታት ረጊፈን ክውዳእን እሺ የቕሪቦን ዘሎ በቲ ወገን ኣቦኣ ንቤል ናፍታ ቁሸት ይምለስ እሞ ናፍቲ ዳመስ ተኣትዩ ኣብቲ ማእኸል ጫካ ዘሎ ቤት መንግስቲ ሓደ ዘፍርሕ ገጅፍ ኣራዊት ንጓልያ ኣሲርዋ ኣሎ ባይዛኹም ከይድኩም መድሕንዋ እናበለ ሓደ ብሓደ ንኩሎም ይልምኖም ኩላቶም ንዛዓዊ ሰብኣይ ፈፂኖም ኣይኣምንዎን ሓደ ብሓደ እናተቐባበሉ ድማ እናቐለዱሉ እናሰሓቑን ይጸንሑ ይኹን ዳ እምበር ጌስቶን ንቤል ናይ መምርዓይ ድሌት ነይርዎ ኣቦኣ ንኽፈትዮ ኢሉ ድማ ሒዝዎ ንኽኸይድ ፈቓደኛ ይኸውን ጌስቶን ምስ ሓደ ዓርቂ ኮይኑ ንቤላ ንምድሓን ኣቦኣ ሒዞሞ ናፍቲ ጫካ ይኸዱ ግን ቁሩት ምስ ተጓዕዙ ኣቦኣ ንቤላ ክምለስ እንከሎ ብጣዕሚ ተደናጊፁ ስለ ዝነበረ እቲ መንገዲ ይጠፍኦ ጌስቶን ብጣዕሚ ይናደድ ዕውድኻ ንምንታይ መንገዲ ዘይትፈልጥ ናብዚ ተምፀና እንተኾነ ኣራዊት ዝበሃል ነገር የለን ናብዚ ሒዘካ ዝመፀኹ እውን ጓልካ ስለ ዝፎትያን ክምርሖ ስለ ዝደልኒ ኢሉ ነቦኣ ይነግሮ ጌስቶን እዚ መልሲ እዚ ብምስምዑ ብጣዕሚ ይናደድ እሞ ቦክስ ወቂዑ ንኦም ሰስሕቶ ብገመድ ኣሲሩ እቶም ተኻሉ ክበልዕዎ ኣብቲ ጫካ ሓዲጎ ንቅሸቱ ይምለስ ኣብቲ ከባቢ ብጣዕሚ ብዙሓት ተኻሉ ስለ ዝነበሩ ግን ክበልዕዎ እናተዳለዩ ይፀንሑ እሞ ካብቲ ቁሸት ዝተባረረት ኣጋታ ትበሃል ሰበይቲ ኣድሒና እናተንከባኸበቶ ድሕሪ ምሕዳር ኣብቲ ዝቕፅል መዓልቲ ደጊፋ ናፍታ ቁሸቱ ትመልሶ በቲ ወገን ቤላ ኣብቲ ቤት መንግስቲ እናተንቀሳቐሰት እንከላ ናፍታ ዝተረገመት ፍየር ትኸይድ ክትነኽኣ ክትብል እንከላ ድማ እቲ ኣራዊት ሃንደበት ይመጽ እሞ እንታይ ከም ትገብርለኸ ዘይትፈልጢ ነገራት ይትንክኢሉ ይኹሬላ በዚ ተግባራ እዚ ብጣዕሚ ተናዲዱ ስለ ዝነበረ ካብ ቤት መንግስቱ ወፂያ ገዛኣ ንኽትምለስ ይፈቕደላ ንሳ ናብ ፈረሳ ተሰቒላ በቲ ጫካ ቢላን ገዛኣ እንትትምለስ ድማ ደጊምኪ ከይትምለስ እናበለ ዓዊሉ ይዛረብ ግን ቤል ዕድለኛ ኣይነበረትን ኣብቲ ጫካ ቁሩት ምስ ተጓዕዘት ድማ እቶም ተኻሉ ይኽብዋ ግን ከጥቅዕዋ እናተዳለዩ ከለዉ እቲ ኣራዊት ይመጽ እሞ ካብ ኣፍቶም ተኻሉ የድሕና እቲ ኣራዊት ብጣዕሚ ዋላ ሓያል ይኹን ዳ እምበር እቶም ተኻሉ ብዙሓት ስለ ዝነበሩ ዋላ ንኹላቶም ይቕተሎም ኣመና ይጉዳእ ቤል ናብ ፈረሳ ተሰቒላ ሓዲጋቶ ናብ ቁሸታ ንኽትምለስ እናተዳለየት እያ ነይራ ግን እቲ ኣራዊት ሂወታ ድሒንላ ብጣዕሚ ተጎዲኡን ደኺሙን ስለ ዝርእየቶ ከይዳ ትቐርቦ እሞ ኣነ ክድግፈካ እየ ንስኻ ጠጠወል ሒዘካ ናብ ቤት መንግስትኻ ክምለስ እየ ኢላ ነቲ ሂወታ ዘድሓነላ ኣራዊት ደጊፋቶ ናብቲ ቤት መንግስቲ ትኸይድ
ኣብቲ ቤት መንግስቲ ክትበፅሕ ከላ ኩሎም እቶም ዝተረገሙ ኣቑሑት ብጣዕሚ ይፈትይዋ ምክንያቱ ምምላሳ ንኽተድሕኖም ትኽእል ሰብ ምዃና ዓብዪ ምልክት እዩ ነይሩ ግን እዚ ታሪክ እዚ ንቤል ኣይነገርዋን ንቤል ዝነገርዋ ሓደ ሓቂ እታ ፍየሪ ኩሎም ቆፅልታታ ምስ ረገፋ እቲ ፍጡር ንዘለዓለም ከምኡ ኢሉ ክነብር ምዃኑ ጥራሕ እዩ ኣብቶም ዝቕፅሉ መዓልታት ቤል ንዝገጅፉ ኣራዊት እናተንከባኸበቶ ትቕኒ ኣብ ጎና ዓራዊት ኮፍ ኢላ ድማ ኩሉ ግዜ ጥቕስታት ተንበሉ ስለ ዝነበረት ብጣዕሚ ይድነቕ ለካ ንሱ እውን ጥቕሲ መንበባ እዩ ሓደ መዓልቲ ጥቕሲ እናንበበሉ ከላ ድማ ፍርቃ ምስ ኣንበበታ እታ ዝተረፈት ፍርቂ ባዕሉ የንበባ እሞ ቤላ እውን ብጣዕሚ ትድነቕ መጽሕፍቲ ተንብብ ዲኻ ኢላ ክትሓቶን ከላ ድማ እወይ ንብበ ግን ከምዚ ናትኪ ፍቕርን ሃለውለውን ኣይኮንኩን ትርጉም ዘለዎ መጽሓፍ እዩ ዘንብብ ኢሉ ንሓደ ዓብዪ ላይብረሪ ሒዝዋ ይኸይድ ቤላ ቅድሚ ሕጂ እተንብቦ መጽሓፍ ንምርካብ ብጣዕሚ እያ ትሽገር ነይራ እዞም ወሻሓት ዝተደርደሩ መጽሓፍቲ ክትርኢ ከላ ድማ ነቲ ኩሉ ግዜ ዝጸልኦን ትፈርሖን ዝነበረት ኣራዊት ተመስግኖ እቲ ፍጡር እውን ባሕሪ ክንደይ ከም ዝተሓጎሰትን ደስ ከም ዝበላን ምስ ረአየ እንድሕር ዳኣ ደሊኺ ኣብዚ ምሳና ክሳብ ዝደለኽዮ ክትጸንሕ ትኽእል ኢኺ ኢሉ ይነግራ ከምዚ ኢላ ቤል ምስቲ ትጸልኦ ዝነበረት ኣራዊት እናፎተየቶ ተወሳኺ ግዜ እናሕለፈት ትኸይድ ሓደ ግዜ ድማ ንቤል መጽሓፍ የሪኣ እሞ እዛ መጽሓፍ እዚኣ ጠንቋሊት ኣይባህኒ ናብ ዝደለኽዮ ቦታን ግዜን ክትከድ ትኽእል ኢኺ ኢሉ ይነግራ ቤል ድማ ናብታ ኣዲኣን መጠረሻ ግዜ ዝርኤትላ ግዜ ንኽወስዳ ተሓቶ እሞ ናብ ለንደን ይምለሱ ለካብቲ ሰዓት ብጣዕሚ ከቢድ ሕማም ይስፋሕፋሕ ነይሩ ኣዲኣ ተጠቂዓ ስለ ዝነበረት ድማ ንቦኣ ንቤል ሒዝዋ ንክኸይድን ደጊሙ ንኸይምለስን ትነግሮ ቤል ብዛዕባ እቲ ጉዳይ ትፈልጥ ነይራ እያ ግን ብኣካል ብምርኣያ ብጣዕሚ ክትሓዝን ይገብራ እቲ ምሸት ንሱ ናብ ምደቃሱ ከይድ እንከሎ እቲ ሽምዓ መቕመጥን ሰዓትን ንቤል ፍቕሩ ንኽናዘዘላ ይበረታትዕዎ ኣነ እኮ ብጣዕሚ ወፉእ ኣራዊት እየ ከመይ ጌራ ንዓይኒ ዝመስል ፍጡር እትፈቱ ይመስለኩም ኢሉ ይሓቶም ግን እቶም ኣቑሑት ገዛ ንዕኡ ዝተፈላለዩ ምክንያታት እናነገሩ ይእምንዎ እሞ ንቤል እውን ኬዳ ምስኡ ንኸትስዕስዕ የእምንዋ ኣብ መጠረሻ ሙዚቃ እናደረፈሎም ኣብቲ ማእኸል ገዛ ይራኸቡ ኣብ ሰዓት እዚ ኣቦዋ ንቤል ናፍታ ቁሸት ይምለስ እሞ ናፍቲ ባር ኣትዩ ጋስቶን ኣብቲ ጫካ ኣሲሩ ተኻሉ ከልዕዎ ገዲፍዎ ከም ዝኸደ ንኹሉ ሰብ ይዛረብ ግን ጌስቶን ብቐሊሉ ተስፋ ይቆረፅን ንኹላቶም ድማ ኣቦኣ ንቤላ ሓስዩ ምዃኑን እዚ ኩሉ ዓወድወድ ዘብለሎ ሸይጣን ሰፊርዎ ከም ዝኾነን ይዛረብ ኣጋታ እውን ካብቲ ቁሸት ዝተባረረት ሰበይቲ ስለ ዝነበረት ክትምስክረሉ ይከኣለትን ሰንኪ እዚ ድማ ነበርቲ እታ ቁሸት ንጋስቶፍ ኣሚኖም ነቦኣ ንቤል ሕሙም ኢሎም ይኣስርዎ በቲ ወገን ቤል ምስቲ ኣራዊት ብጣዕሚ ጽቡቕ ግዜ እናሕለፈት እያ ሳዕሲዖም ክውድኡ እንከለዉ ብጣዕሚ ይኽጎዝ መነላሚድ ኢኪል ሓታ ቤላ ድማ ኣቦ እዩ ኣቦይ ሳዕሲዒት ጥራይ ዘይኮነስ ኩሉ ነገር የላሚድኒ ኣደይ ካብቲ መውት እንድሓር ድማ ኩሉ ነገር ኢላ ትነግሮ እሞ ኣቦኣ ከም ዝናፈቐት ይርድኦ እቲ ኣራዊት ድማ ንዓ ንኽሐጉስ ኢሉ ዝደልዮ ሰብ ንምርኣየት ትሕግዞ ኣስማተኛ መስትያት ይዋ እሞ ኣቦኣ ዕውድ ተባሂሉ ብነበርቲ እታ ቁሸት እናተቐጥቀጠ ትሪኦ ብጣዕሚ ድማ ትድንግጽ እቲ ኣራዊት ድማ ነቦኺ ሕጂ ብጣዕሚ እዩ ክተድልዮ ቀልጢፍኪ ኺዲ እንድሕር ናፊቕክኒ እሞ ክትርኢኒ ተደሊኸ ግን እዛ መስትያት ንኽትርኢኒ ሒዝኪያ ኺድ ኢሉ ሂቡ ኣቦኣ ንኽተድሕን ይሰዳ ቤል ኣቦዋ ንምድሓን ካብቲ ቤት መንግስቲ ወፂኣ ንገዛ ክትምለስ እንከላ ድማ እቲ ኣራዊት ሓደን ከይበለ ክናፍቓ ስለ ዝጀመረ ብጣዕሚ ይሓዝን እቲ መርገም እትሰውረሉ ዘፍቅራ ጓል ንሳ ክትከውን እዩ ተስፋ እናገበረ ነይሩ ግን ሓዲጋቶ ስለ ዝኸደት ዝበለፀ ሓዘን ይኾኑ ቤል ፈረሳ ጌራ እናጋለበት ናፍታ ቁሸት ትምለስ እሞ ኩላቶም ነቦኣ ናብ እስር ቤት እናወሰድዎ ይጸንሑ ነቦኣ ክትከላኸለሉ ትሙክር እቶም ሰባት ግን ኣቦኹ ሕሙም እዩ ቤት መንግስትን ኣራዊትን እናበለ ፅሚም እናይብልዋ እሞ ናይ ሓቂ ለዊኦም እንተ ደኣ ደሊኹም ከርእየኩም ኢላ ብታስማተኛ መስትያት ተርእዮም እሞ ብጣዕሚ ይግረሙ ኩላቶም ንትፈጡር ርዮም እንትፈርሑን እንትድንግፁን ድማ ለዋህን ደጋስን ምዃኑ እናነገረ ንኸየጥቅዕዎን ንኸይለኽፍዎን ትልምኖም ግን ጌስቶን ስቑኢሉ እናሰምዐ ድሕሪ ምጽናሕ ቤል ንዚ ፍጡር ከም ዘፍቀረቶ ይርድኦ እሞ ብጣዕሚ ይቐንዕ ሓንሳእን ንመጠረሻን ቀቲሉ ኸጥፍኦ ስለ ዝደለየ ድማ ቤል እውን ሰይጣን ሰፊርዋ እዩ ብዛዕባ ጽቡቕ ትዛረብ ዘላ ስለ ዝቈጻጸራሎ እዩ ንዓና እውን እንከይተቈጻጸረና ቀልጢፍና ኼድና ንቕተሎ ኢሉ ንኹሎም ነበርቲ እታ ቁሸት የለዓዕሎም ቤል ንኸይተቋርፆም ምስ ኣቦኣ ክትእሰር ኣለዋ ኢሉ ኣብቲ ጋሪ ዓፅያ ግስቶንና መርሑም ድማ ነቲ ኣራዊት ንምቕታል ተሰሊፎም ናብቲ ጫካ ይኣትዩ እሞ ኣብቲ ቤት መንግስቲ ይወጽሑ ነበርቲ እታ ቁሸት ነቲ ኣራዊት ንምቕታል ናብቲ ውሽጢ ቤት መንግስቲ ከኣትዩ እንከለዉ ኣቑሑት ገዛ ነብሶምን ነቲ ኣራዊቱን ንምክልኻል ከጥቅዕዎም ይጅምሩ እቶም ሰባት ድማ እዚ ቦታ ናይ ሓቂ ሰይጣውንቱ ዝሰፈርዎ እዮም ሰባት የለውን ግን ኣቑሑት ይድረየና ኣሎ እናበሉ ይድንግፁ ጌስቶን ግን ንኹሎም እቶም ዘጥቅዕዎ ነበሩ ኣቑሑት ሓሊፉ ናብቲ ኣራዊት ይበፅሕ እሞ ከጥቅዖ ክምክር እንከሎ እቲ ኣራዊት ንነብሱ ክከላኸል ይሞክረን ቤል ሓዲጋቶ ካብ ትኸይድ ንድሓር ብጣዕሚ ሓዚኑ ዘሎ ናይ ሓቂ እቲ መርገም ምስ ክተልዕለሉ ትኽእል ካሊእ ጓል ዘላ ኮይኑ ስለ ዘይተሰምዖ ጌስቶን ድማ እታ ኣጋጣሚ ነጥቃም ቤል ንዓኻ ትፎቴካ ድዩ መሲልካ ነይሩ ነበርቲ እታ ቁሸት ንኽቆትሉኻ ናብዚ መፂኦም እኒአው እኮ ንሳይ ኣሊኢኻቶም ኢሉ ድሕሪ ምዝራብ ብድሕሪቱ ተኪሱ ይወቕዖ ካብቲ ላዕሊ ንኽጸድፍ ቅሩተ የቐሪቦ ነይሩ ግን ኣብ ጫፍ ሒዙ ተንጠልጢሉ እንከሎ ጌስቶፍ ነታ ጥኢት ወዲኣ ዝነበረት መሳርሒቱ እናመልኣ ይጸንሕ ኣብቲ
ኣብታ ሰከንድ ንሳ ቤል እውን ትመጽእ እሞ ንጌስቶን ጠጠው ክተብሎና ሞከረት እናተዋእሰቶ ትጸንሕ እሞ ንሱ እውን ጸዲፉ ናብቲ ተኣራዊት ተንጠልጢሉ ዝነበረ ገደል ይበጽሕ ቤል ነታ ኣራዊት ክትሪኦ እንከላ ጠጠው ክተብሎም ከም ዝሞከረትን ግን ከም ዘይሰምዕዋን ዓዊላ ትዛረቦ እሞ ደጊሙ ስለ ዝረኣያ ተሓጒሱ ሞራሉ ይምለሰሉ ሕዚ ጌስቶን ክቆትሎና ሞከረ ጽቑኢሉ ክሪኦ ይደልየን ግን ጌስቶን እታ ሽጉጥ ካብ ኢዱ ሞሊቓ ናብ መሬት ወዲቓ ስለ ዝነበረት ነብሱ ዝከላኸለሉ መንገዲ ኣይተረፎን እቲ ኣራዊት ድማ ብኽሳዱ ሓኒቑ ንኸጽድፎ እናተዳለየ ይጸንሕ ጌስቶን ተንጠልጢሉ ነቲ ኣራዊት በይዛኻ መሓረኒ ኢሉ ክልሙና እንከሎ ድማ እቲ ኣራዊት ኣነ ኣራዊት ኣይኮንኩን ከምቲ ትጽበየኒ ድማ ይቀትለካን ኢሉ ካብቲ ገደል የውርዶ ድሕሪ ዝቤል ናብቲ ኣራዊት ትመጽእ እሞ ጌስቶን እቲ ኣጋጣሚ ተጠቒሙ ካብቲ ላዕሊ ብምውራድ ሽጉጥ ኣልዒሉ ተኪሱ ነቲ ኣራዊት ደጊሙ የውቕዖ ናይዚ ውፅኢት ኮይኑ ድማ እቲ ኣራዊት ካብቲ ዝነበረሉ ወዲቑ ይጸድፍ ግን እቲ መሬት ክንቅጥቀጥ እንከሎ ጋስቶን ጠጠው ኢሉ ዝነበረ መሬት እውን ይህንደስ እሞ ጸዲፉ ይመውት ቤላ ነቲ ክመውት ተቐሪቡ ዝነበረ ኣራዊት ሓቑፋ ደጊመ ፈጺማ ሓዲጋ ከይኸይድን በይዝኻ ከይትመውት እናበለት ርእሱ ደጊፋ እናኸይድ ትጸንሕ እቲ ኣራዊት ድማ ንስኺ ምንም ኣይትኾነን ኣጆኺ ኩሉ ነገር ድሓን ኢሉዋ ናይ መጠረሻ ትንፋሱን ትትንፍስ ናይታ ዝተረገመላ ፍየሪ ናይ መጠረሻ ቁፅሩ እውን ትወድቕ ኣብቲ ገዛ ዝነበሩ ዝንቀሳቐሱ ኣቑሑት እውን ኩላቶም ጸጥ ይብሉ ቤል እቲ ኣራዊት ይንቀሳቐስ ከም ዘይብሎ ድሕሪ ምርኣያ ብጣዕሚ ተሓዝን እሞ እናበኸየት ይቅርታ ሓቲታ ከም ተፍቅሮ ትዛረብ ንኽትስዕሞ ድንን ክትብል እንከላ ድማ ኣጋታ ትመጽእ ለካ ኣጋታ ታራ ሰበይቲ ኣይኮነትን እቶም ነበርቲ ጠንቋሊት ኢሎም ካብ ቁሸቶም ከባረርዋ እንከለዉ እውን ኣይተጋጎዩን ለካ ንዝልኡል ናብ ኣራዊት ንኽቐየር ዝረገመቶ ጠንቋሊት ንሳ እያ ነይራ እቲ ኣራዊት ከምቲ ዝሓተተቶ ብኽፉእ መልክዑ ኣፍቃሪት ስለ ዝረኸበ ድማ እቲ መርገም ይስበር ብዙሓት ሮዛት ከይበን ካብቲ ወዲቑሉ ዝነበረ የልዕሎ እሞ ናብቲ ቀደም ዝነበሮ ምልኩዕን ሰሓባይን ልኡል ይቐየር ቤል ብጣዕሚ ተሓጒሳ ነቲ ሰብ ዝመስል ተፍቅሮ ወዲ እናሰዓመት እንከላ ድማ እቶም ኣቑሑት ተቐይሮም ዝነበሩ ሰራሕተኛታት ቤት መንግስቲ ሓደ ብሓደ ናብ ሰብ ይምለሱ ኣብቶም ዝቕፅሉ መዓልታት እታ ናብ ጸልማት ኣትያ ዝነበረት ቤት መንግስቲ ናብ ብርሃን ትምለስ እሞ እቶም ረሲዖማ ዝነበሩ እውን ኩሎም ይዝክርዋ ቤላ ምስቲ ሰብ ተቐይር ናይ ኣራዊት እናሳዕስዐት እቶም ጽቡቓት ጊዜታት እቲ ቤት መንግስቲ ተመሊሶም እናረኣና እውን ፊልም ናይ ውዳእ ፈቲኹሞ ትኮን ተስፋ ይገብር ኣነ ብግለይ 7 ወይ ክሓልፍ እየ ንስኹም ክንደይኹም ትብዎ ኣብ ኮመንት ጸሓፉለይ ሓሳብ ርእይቶኹም ምክፋል እዚ ቪድዮ ላይክ ማል ቻናልና ሰብስክራይብ ምግባር ከይትርስዑ ደጊምና ክሳብ ንራኸብ ሰናይ ጸኒሒት